ሰዓት 9 ኮይኑ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሰንበት 16 ነሓሰ ምሸት ዝተዳለወ ዜና ውሽጥን ወፃእን ሒዘልኩም ቀሪበ ዘለኹ ሻም ተወልደ። ንምክትታልኩም ብኽብሪ እናዓደምኩ ብቐንዲ ርእስታት ዜና እፍልም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ውሕጅ ኣብ ሕርሻታት ንኡስ ዞባ ሽዕብ ዘውረዶ ዕንወት ተዓዚባ። ፕሮጀክት ሕርሻ ገርሰት ባይታ ግብራዊ ትምህርቲ ከም ዝፈጠረሎም ሓደስቲ ምሩቓት መንእሰያት ገሊጾም። ኣብ ሸበቕን ኣድኣረይን ዝወቕዐ ብርቱዕ ዝናብ ጉድኣት ኣውሪዱ። ኣብ ሱዳን ብሓደጋታት ዕልቕልቕ ብውሕዱ 65 ሰባት ከም ዝሞቱ ተገሊጹ። ኣሜሪካን ፖላንድን ሓድሽ ወተሃደራዊ ውዕል ከም ዝኸተማ ተቓሊሑ። ኣብ ማያዊ ግዝኣት ሞሪሸስ ነዳዲ ከተልሑኽ ዝጸንሐት መርከብ ጃፓን ኣብ ክልተ ተገሚዓ። ዓግማት ሽዕብ ነባሪ ፍታሕ ክናደየሎም ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብቲ ንኡስ ዞባ ብዓቕሚ ሓረስቶት ንዝሰላሰል ዘሎ ምፍዋስ ብውሕጅ ዝተሰብረ ዓግማትን መእለይ ወሓይዝን ኣብ ዝተዓዘበትሉ ጸዊዓ። ወኪል ኤሪና መሓር በላይ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ንኡስ ዞባ ሽዕብ ብውሕጅ ንዝተሰብረ ዓግማትን መእለይ ወሓይዝን ንምፍዋስ ብዓቕሚ ሓረስቶት ንዝሰላሰል ዘሎ ስራሕ ኣብ ዝተዓዘበትሉ ነባሪ ፍታሕ ክናደየሉ ምእንቲ ክኢላታት ሕርሻ ጽጹይ መጽናዕቲ ክገብሩን ፍታሓት ክእምሙን ጸዊዓ። ብ13 ነሓሰ ናብቲ ከባቢ ዑደት ብምክያድ ምስ ሓረስቶት ዝተዘራረበት ወይዘሮ ኣስመረት ንዘካይድዎ ንጥፈታት ምዕቃብ ማይን ሓመድን ከምኡ እውን ወሪዱ ንዘሎ ዕንወት ንምፍዋስ ንዝዓምዎ ዘለዉ ዕዮ ሞጊሳ። ሓረስቶት ኣብ ዝሃብዎ ርእይቶ ኮረር ዝበለ ማይ ኣብ ግራውቶም ንምእታው ብትግሃት ይነጥፉ እኳ እንተለዉ ብዓቕሞም ዘካይድዎ ዘለዉ ጻዕሪ ግን ከምቲ ክለምዕ ዝግብኦ መሬት ሓደ ርብዒ ጥራይ ስለ ዝሰቲ ምህርቶም ማዕረ ጻዕሮም ከም ዘይኮነ ብምሕባር ምምሕዳር ዞባ ሓገዝ ክገብረሎም ተላብዮም። ሓረስቶት ንኡስ ዞባ ሽዕብ ወሓይዝ ናብ ግራውቶም ብምእላይ ምህርቶም ንምስሳን ኣብ ቀጻሊ ጻዕሪ ምዃኖም ዝገለጸ ኣመሓዳሪ እቲ ንኡስ ዞባ ኣቶ ኣቡበከር ኢብራሂም ኣብ ትሕተ ቅርጺ ሕርሻ ወሪዱ ዘሎ ዕንወት ብዓቕሚ ሓረስቶት ክጽገን ዝከኣል ስለ ዘይኮነ ናይ ማሽነሪ ሓገዛት ክግበረሎም ተላብዮም። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሽዕብ መንእሰይ ሓሰን ጅምዕ ድማ ሎሚ ዓመት ኣብ ምምሕዳራት ከባቢ ወቒሮ፣ ገድገድ፣ ቲሉክ፣ ሰሜንን ደቡብን መንሸብ ከምኡ እውን ሽዕብ ቀጢን 24 ዓግማት ብውሕጅ ስለ ዝዓነወ ክለምዕ ካብ ዝግብኦ ዝነበረ 8272 ሄክታር 660 ሄክታር ጥራይ ይለምዕ ከም ዘሎ ብምሕባር ቅልጡፍ ናይ ማሽነሪ ደገፍ ከም ዘድሊ ገሊጹ። ኣብዚ እዋን እዚ ልዕሊ 2664 ጽምዲ ኣብዑርን ኣስታት 1300 ጉልበት ሰብን ተዋፊሩ ነቲ ዝወረደ ዕንወት ግዝያዊ ጽገናታት ንምግባር ይስራሕ ከም ዘሎ ወኪል ኤሪና ሓቢሩ። ብዝተፈላለየ ዓውድታት ዝተመረቑ መንእሰያት ዓቕምታቶም ዘርእይሉ ባይታ ምስ ዝረኽቡ ነቲ ብክልሰ ሓሳብ ዝቐሰምዎ ትምህርቲ ብግብራዊ ስራሕ ክድርዕዎ ዘሎ ተኽእሎ ልዑል እዩ። ኣብ ፕሮጀክት ሕርሻ ገርሰት ዝነጥፉ ዘለዉ ሓደስቲ ምሩቓት መንእሰያት ድማ ናይዚ ኣብነት እዮም። ንጸብጻብ ወኪል ኤሪና ዳዊት መሃንሾ፣ ሊዳ ተኽለማርያም። ፕሮጀክት ሕርሻ ገርሰት ንዝቐሰምዎ ክልሰ ሓሳባዊ ትምህርቲ ብግብራዊ ስራሕ ንምድርዑ ሰፊሕ ዕድል ከም ዝፈጠረሎም ካብ ዝተፈላለያ ኮሌጃትን ማእከላት ሞያዊ ስልጠናታትን ተመሪቖም ኣብቲ ፕሮጀክት ዝሰርሑ ዘለዉ መንእሰያት ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ ፕሮጀክት ሕርሻ ገርሰት ልምዓት ቀወምቲ ኣዝርእቲ፣ ክረምታዊ ሕርሻ፣ ልምዓት ኣሕምልትን ፍረታትን ከምኡ እውን ምርባሕን ምስፋሕን ሃብቲ እንስሳ ዘጠቓልል ዓበይቲ መደባት ዝትግበረሉን ሰፊሕ ናይ ፈተነን ምርምርን ንጥፈታት ዝካየደሉን ቦታ ብምዃኑ ተመክሮ ክድልቡ ከም ዝሓገዞም ሓቢሮም። ካብ ኮሌጅ ሕርሻ ሓመልማሎ ብዓውዲ ስነ ኣትክልቲ ዝተመረቐት መንእሰይ ዘቢብ ተስፋ ማርያምን ካብ መሰልጠኒ ማእከል ዓዲ ሃሎ ዓውዲ ምዕቃብ ሓመድን ማይን ዝተማህረ መንእሰይ ዩኑስ ማሕሙድን ምስ ዝተማህሩሉ ዓውድታት ትምህርቲ ዝሳነ ናይ ስራሕ ባይታ ብምርካቦም ኣድማዒ ዕዮ ንኸሰላስሉን ፍልጠቶም ንኸማዕብሉን ኣበርቲዖም ክሰርሑ ከም ዝሓገዞም ኣብሪሆም። መንእሰያት ተኽለ ወይኒ ሃብተን ኣስቴር ዕቑበን ብወገኖም እቲ ፕሮጀክት ኣብ ትሕቲ ዲጋ ዝለምዕ ብምዃኑ ዓመት ምሉእ ዘየቋርጽ ስራሕን ናይ ፈተነ መደባትን ከም ዘለዎ፣ እዚ ድማ ኣብ ቀጻሊ ስራሕ ክጽመዱን ፍልጠትን ተመክሮን ከኻዕብቱን ባይታ ከም ዝፈጠረሎም ገሊጾም። ኩነታት ጥዕና ናይዚ ኣግራብ እየ ዝከታተል። በቲ ዝተምሃርናዮ ነዚ ገረብ እዚ ምስ ዘለና ተኽእሎ ፍልጠት ብዝተኻእለና መጠን ክንከላኸለሉ፣ ማይ ከይውሕዶ ማይ ንከታተለሉ፣ ፅሬት እንድሕር ዘድልዮ ኮይኑ ከዓ ፅሬት ንገብር ማለት እዩ። ብቲዮሪ ጥራይ ዝፈልጦ ዝነበርና ትምህርቲ ኣብዚ እዋን እዚ ብፕራክቲካል ወይ ድማ ብግብራዊ ስራሕ ንሪኦ ኣለና። ኣብ ፕሮጀክት ሕርሻ ገርሰት ካብ ኮሌጃት ሕርሻ ሓመልማሎን ማእከል ሞያዊ ስልጠናታት ሳዋ፣ ዓዲ ሃሎን ሓጋዝን ዝተመረቑ ልዕሊ 400 መንእሰያት ይርከቡ። ብ11 ነሓሰ ኣብ ንኡስ ዞባ ሓጋዝ ምምሕዳራት ከባቢ ሸበቕን ዓዲ ኣረይን ዝወቕዐ ህቦብላን በረድን ዝተሓወሶ ብርቱዕ ዝናብ ኣብ ሃብቲ ገረብ፣ ሕርሻታት፣ ጥሪትን መንበሪ ኣባይትን ጉድኣት ኣውሪዱ። ብመሰረት ዝበጽሓና ሓበሬታ ኣብ ከባቢ ከርመድ 60 ሄክታር፣ ኣብ ከባቢ ሸበቕ 16 ሄክታር፣ ኣብ ፍቓብሮት ድማ 22 ሄክታር ሕርሻታት ክድምሰስ እንከሎ፣ 15 ጤለ በጊዕን ሰለስተ ኣግማልን ብውሕጅ ተወሲደን። ብዘይካዚ ብኣማኢት ዝቑጸር ኣግራብ ከም ዝበረሰ ምምሕዳር ንኡስ ዞባ ሓጋዝ ሓቢሩ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ዓዲ ኣረይ 19 መንበሪ ኣባይቲ ክዓኑ እንከሎ፣ ኣስታት 200 ዓበይቲ ኣግራብን ሰፊሕ ናይ ሕርሻ መሬትን ጉድኣት ከም ዝወረዶ እቲ ሓበሬታ ወሲኹ ኣፍሊጡ። ኣብ ንኡስ ዞባ ዓዲ ቀይሕ 22 ዓድታት ኮም ዝሰረቱ መደባት ጽሬት ብምትግባር ንጽህና ኣከባቢአን ኣውሒሰን። እቲ ኣብ ምምሕዳራት ከባቢ ተኾንዳ፣ ሓይነባ፣ ማእለውያ፣ ዓዲ ለጂ፣ ዓዲ ኳንታን ዓዲ ግራትን ሕረትን ዝተሰላሰለ ዕማም ኣካል ናይቲ ኣቐዲሙ ኣብ 28 ዓድታት ዝተተግበረ መደብ ምዃኑ ኣብ ሆስፒታል ዓዲ ቀይሕ ሓላፊ ህዝባዊ ጥዕና ኣቶ ክብሮም ሽማንጉስ ገሊጹ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ እቲ መደብ ጥዕና ኣከባብን ነበርትን ዘውሕስ ስለ ዝኾነ ቀጻልነቱ ክወሓስ ተላብዩ። ሞያዊ ምኽሪ ዝሃበ ሜዲካል ዳይሬክተር ሆስፒታል ዓዲ ቀይሕ ዶክተር በሃበሎም ሚካኤል ድማ፣ ጥዕና ሓንቲ ስድራ ቤት ኣብ ምርግጋጽ ጥዑይን ጽሩይን ኣከባቢ ከም ዝምርኮስ ብምብራህ፣ ምስራሕ ጥራይ ዘይኮነ ብግቡእ ምጥቃሙን ከዝውተር ተማሕጺኑ። ዜና ውሽጢ ሃገር ዝከታተሉ ዝጸናሕኩም እዩ ነይሩ። ክቡራት ተዓዘብትና፣ ድሕሪ ዝሓጸር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ኣብ ሱዳን ብሓደጋታት ዕልቕልቕ ብውሕዱ 65 ሰባት ከም ዝሞቱ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ተፈጥሮኣዊ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ፣ ከም ሳዕቤን ድማ ኣሽሓት ሰባት ብዘይ መጽለሊ ተሪፎም ከም ዘለዉ ጸብጻባት ሓቢሮም። ከተማ ካርቱምን ኣብ ከባቢ ፈለግ ኒል ተደኲነን ዘለዋ ዓድታትን ሕልፊ ካልእ ከባቢታት ተሃስየን ምህላወን ተፈሊጡ። ኣብቲ ከባቢ ዝወቅዕ ዘሎ ዝናብ ይቕጽል ብምህላው፣ ኩሉ መዳያዊ ክሳራታት ክዛይድ ከም ዝኽእል ክኢላታት ሜትሮሎጂ ኣሚቶም ኣለዉ። ኣሜሪካ ተወሳኺ ሰራዊት ንምስዳድ ዘኽእል ሓድሽ ውዕል ምስ መንግስቲ ፖላንድ ከም ዝኸተመት ተቓሊሑ። እቲ ክልተኣዊ ወተሃደራዊ ውዕል ኣብ ኣርባዕተ ሃገራት ማእከላይ ኤውሮጳ ዑደት ክገብር ዝቐነየ ጸሓፊ ምክልኻል ኣሜሪካ ማይክ ፖምፔዮ፣ ይቕሬታ፣ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ትማሊ 15 ነሓሰ ምስ ሰብ መዚ ፖላንድ ኣብ ዘካየዶ ርክብ እዩ ተፈሪሙ። ብመሰረት እዚ ሓድሽ ውዕል፣ ኣሜሪካ ናብታ ሃገር 1000 ተወሰኽቲ ወተሃደራት ክትልእኽ እያ። በዚ ድማ ጠቕላላ ቁጽሪ ሰራዊት ኣሜሪካ ኣብ ፖላንድ 5500 ክበጽሕ ምዃኑ ተገሊጹ። ብዘይካዚ ኣሜሪካ ወተሃደራዊ መደበራት ፖላንድ ንምሕዳስ ክትነጥፍ ምዃና ኣብቲ ስምምዕ ተጠቒሱ ኣሎ። ኣሜሪካ ካብቶም ኣብ ጀርመን ዘለዉ ወተሃደራታ ነቶም 12,000 ናብ ካልኦት ሃገራት ኤውሮጳ ከተግዕዞም ኣብ ዝሓለፈ ቀረባ ግዜ ከም ዝወሰነት ይዝከር። ኣሜሪካ ኣብ ፖላንድ ተካይዶ ዘላ ምውሳኽ ሰራዊት፣ ሩስያ ንእተካይዶ ንጥፈታት ብቐሊል ንምክትታል ባይታ ክፈጥረላ ከም ዝኽእል ወተሃደራውያን ተንተንቲ ይእምቱ። በዚ ድማ ሩስያ ነቲ ኣብ ጎረቤታ ፖላንድ ዝካየድ ምንቅስቓስ ኣሜሪካ ብዕቱብ ከም እትከታተሎ ይግለጽ። ሩስያ ኣብ መሬተን መደበራት ኣሜሪካ ክድኮን ኣብ ልዕሊ ዘፍቅዳ ሃገራት ምብራቕ ኤውሮጳ ስጉምቲ ክትወስድ ከም እትኽእል ከተጠንቅቕ ምጽንሓ ጸብጻባት የረድኡ። ኣብ ማያዊ ግዝኣት ደሴታዊት ሃገር ሞሪሸስ ብዘጋጠመ ሓደጋ ነዳዲ ክትልሑኽ ዝጸንሐት መርከብ ጃፓን ትማሊ 15 ነሓሰ ኣብ ክልተ ከም እተገምዐት ይቃላሕ ኣሎ። እዚ ሓድሽ ክስተት እዚ ካብታ መርከብ ዝለሓኾ ነዳዲ ንምንጻህ ክካየድ ንዝጸንሐ ጻዕሪ ተወሳኺ ብድሆ ከም ዝፈጠረ ናይ ቀረባ ተዓዘብቲ ገሊጾም። ካብታ መርከብ ኣስታት 1000 ቶን ነዳዲ ናብ ማያት ሞሪሸስ ከም እተጸንበረን ኣብ ልዕሊ ስነ ህይወታዊ ብዙሕነት ከቢድ ሓደጋ የውርድ ከም ዘሎን እዩ ዝቃላሕ ዘሎ። እቲ ተርእዮ ኣብታ ዝዓበየ ክፋል ቁጠባኣ ኣብ ጽላት ቱሪዝም ዝምርኮስ ደሴት ማውሪሸስ ዛጊት ካብ ዘጋጠመ ተመሳሳሊ ክስተት ዝኸፍአ ምዃኑ ጸብጻባት የረድኡ። መንግስቲ ደሴት ማውሪሸስ ነቲ ብከላ ንምንጻህ ኣብ ፈለማ ሰሙን ናይዚ ወርሒ እዚ ህጹጽ ናይ እዋን ሓደጋ ድንጋገ ከም ዝኣወጀ ይፍለጥ። ነቲ ላሕኲ ንምንጻህን ነታ መርከብ ንምእላይን ኣዋርሕ ክወስድ ከም ዝኽእል እዩ ዝእመት ዘሎ። ጃፓንን ፈረንሳን ኣብ ምንጻህ ማያት ደሴት ማውሪሸስ ዝነጥፉ ክኢላታት ክልእኻ ምዃነን ክገልጻ ጸኒሐን ኣለዋ። እስራኤል ሎም 16 ነሓሰ ኣብ ወሽመጥ ቓዛ ኣብ ልዕሊ ዕላማታት ምንቅስቓስ ሓማስ መጥቃዕቲ ኣየር ከም ዘካየደት ካብቲ ከባቢ ዝተፈነዉ ዜና ሓቢሮም። ብሰንኪ እዚ ሓድሽ መጥቃዕቲ ኣብ ትሕተ ቅርጺ ከቢድ ክሳራ ከም ዝወረደ ናይ ቀረባ ተዓዘብቲ ገሊጾም። እቲ ስጉምቲ መልሰ ግብሪ ናይቲ ምንቅስቓስ ሓማስ ኣብ ልዕሊኣ ዝተኮሶ መጥቃዕቲ ሮኬት ምዃኑ እያ እስራኤል ኣፍሊጣ። ይኹን እምበር ብዛዕባ እቲ መጥቃዕቲ ብወገን ምንቅስቓስ ሓማስ ዝወጸ መግለጺ ዛጊት የለን። እስራኤል ብ13 ነሓሰ እውን ኣብ ልዕሊ ዕላማታት ምንቅስቓስ ሓማስ መጥቃዕቲ ሚሳይል ከም ዘካየደት ይዝከር። ብዘይካ እዚ እታ ሃገር ሰደድ ነዳዲ ናብ ወሽመጥ ቓዛ ከም ዝኸልከለት ጸብጻባት ይገልጹ። እስራኤል ካብ 2007 ንወሽመጥ ቓዛ ኣብ ክርደና ኣእትያቶ ከም ዘላ፣ ብሰንኩ ድማ ኣስታት 2 ሚልዮን ነበርቲ ብሕጽረት መሰረታዊ ጠለባት ህይወት ተጸጊሞም ምህላዎም ይሕበር። ንሎሚ ሰንበት 16 ነሓሰ ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ ምሸት።